ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ሕጂ እውን ብዛዕባ ኣድቨርብ ኢና። ከምኡ ብኸምኡ ግን ብዛዕባ ግዜ፣ ኣድቨርብ ድቶን ኢልና ንጽውዖም። እታ ዴፊኒሽን ድሕር ደኣ ተዓዚብናያ እንታይ ትብለና? Adverbe de temps correspond à la question de données temporelles። እምበኣርከስ ኣብዚ እቲ ገዳሲ ጉዳይ ብዛዕባ ግዜ ኢና ንዕልል ዘለና፣ ተምፖራል ማለት እዩ። ቀንዲ ንሱ ዝውከሶ እታ ሕቶ ከዓ ክንሓታ ዘለና ኣበይ ከም ዘሎ ኣድቨርብ ክንፈልጥ ኮይና፣ ኮን፣ ኮን ማለት መኣስ ማለት እዩ። ግዜ መብዛሕትኡ ግዜ ኣብ ምንታይ እዩ ድግለጽ እንድሕር ደኣ ደሊና ወይ ንምንታይ ድሕግዘና? ነቲ መኣስ ድብል ሕቶ ስለ ድምልስ እዩ። ስለዚ ዝተወሰኑ ኣብነት ሒዘ መፅእ ኣለኹ። እቶም ኣብ መዓልታዊ ህይወትና ንረኽቦም ወይ ድማ ኣብ ፕሮፌሽናል ነገር ክንረኽቦም ንኽእል፣ ንዖም ሓደ ብሓደ ክንትርጉሞም ክንፈትና። Les adverbes de temps sont ይብለና ኣሎ ክሳዕ ኣብዚ። እቶም ናይ ኣድቨርብ ድቶን ነቲ ግዜ ንክገልፁ ዝሕግዙና፣ aujourd'hui፣ እዚ ቀዳማይ ደሎ፣ ሎማዓንቲ፣ après ደሓር ማለት እዩ። Aussitôt ማለት ንኣብ ቀረባ ድመፅእ ነገር። ሕጂ ንኣብነት ቻው ተባሃሂልና ተፋኒና ኮልና፣ እዚ ኣብነት እዩ። ቻው ተባሃሂልና ኮልና እንድሕር ደኣ ተመሊስካኒ ኣብ ውሽጢ ካልኢት፣ aussitôt qu'on s'est salué, donc aussitôt qu'on s'est dit au revoir, t'es revenu። ባ ቻው ኣብ ዝተባሃልናሉ እዋን ነዊሕ ከይከድካ ኮለካ ድሒራ ኣብ ውሽጢ ሰከንድ፣ aussitôt ማለት ንኣብ ቀረባ ድግለጽ፣ እሱ እዩ እቲ ሓሳባይ። Autrefois ማለት ናብ ግዜ ተመሊሱ ዝገልጽ ነገር እዩ። Autrefois ማለት ቅድሚ ሕጂ ንኣብነት ክንብል ኮልና፣ ቅድሚ ሕጂ ከምዚ እዩ ነይሩ፣ ሎሚ ግን ካልእ ኮይኑ። Autrefois ማለት ቅድሚ ሕጂ፣ avant ቅድሚ ሕጂ፣ እዚ እውን ቅድሚ ሕጂ ማለት ዘይኮነ፣ avant ግን avant que t'arrives ቅድሚ ምምጻእካ፣ avant ማለት ቅድሚ ማለት እዩ። ቅድሚ ምምጻእካ፣ ቅድሚ ግን ብመንጽር ግዜ ኩሉ ግዜ። Bientôt ኣብ ቀረባ እዋን፣ d'abord ቅድሚ፣ d'abord ቅድሚ ማለት እዩ ኣብዚ ኻኒ። D'abord ሕጂ እውን ተመሳሳሊ ነገር እዩ ደለዎ ኣብቲ ሓሳብ ተሪእናያ። D'abord ቅድም ከም ዝግበር፣ ድሒርካ ከዓ ከም ዝግበር ንዝብል ሓሳብ እዩ d'abord። ምክንያቱ እንታይ እስኪ፣ avant ዋላ ቅድሚ ኢለኩም ነይረ፣ ቅድሚ ምምጻእካ፣ እቲ ሓሳብ እንድሕር ደኣ ተረዲእኩሞ፣ ቅድሚ ምምጻእካስ ከምዚ ኣጋጢሙ ነይሩ። እዚ ሕጂ ንስለ ምግላጽ ጥራይ። D'abord ግን ከምዚ ኦርድ ዝኾነ ነገር፣ d'abord ከም ዝግበር፣ ሽዑ après ከም ዝትገብር፣ après ማለት ከዓ ደሓር ከዓ ከም ዝትገብር፣ ኦርድ ዘለዎ። Déjà ከዓኒ ኣቐዲሙ ዝኾነ ነገር፣ demain ጽባሕ ማለት እዩ። Encore እንደገና፣ enfin፣ enfin ዳርጋ ከምዚ መቕረት ዘለዎ ቃል እዩ እምበር ደኣ ግድን ትርጉም ዝህብ ኣይኮነን። En même temps ምስ ማዕረ፣ en même temps ማለት ከምዚ እንዳገበርኩ ከምዚ ከዓ ይገብር። ሕጂ እንዳጎየኹስ ድምፂ፣ ደርፊ ይሰምዕ። En même temps ማለት ብማዕረ ትገብሮም ነገር፣ ብማዕረ። ሕጂ ንኣብነት ክንገልጻ ኢና፣ ኣብ ኣብነት ክነእትዋ ንፍትና ድሓር ንዓ። En même temps ማለት ብማዕረ ክንገብሮም ንኽእል ነገራት። Ensuite ድሒሩ ስዒቡ ድመፀ። ኣንተ እንታይ ይዛረብ ነርና? D'abord ንብል ነርና። D'abord ከም ዝግበር፣ ensuite ከዓ ከም ዝድገም ማለት ንቕድም ከም ዝግበር፣ ስዒብካ ከዓ ከምዚ፣ ensuite ማለት ስዒብካ ማለት እዩ። Hier ትማሊ፣ jeudi ወይ jadis እዚ ኣለና። Jamais ብፍጹም ማለት እዩ። ግዝኡ ንግዜ ዝገልጽ እዩ። እንድሕር ደኣ ብፍጹም ኢልና እኮ ኣብቲ ግዜ ከይተመርኮሰ ወፂኡ ኣሎ። Maintenant ሕጂ ማለት እዩ። Quelquefois ሓደ ሓደ ግዜ፣ parfois ከምኡ እውን ሓደ ሓደ ግዜ፣ puis ማለት ከዓኒ ከምዚ ሽዑ፣ puis ማለት d'abord ከም ዝትገብር፣ puis ከም ዝድገም፣ puis ማለት ከዓኒ ከም d'abord ቅድም ከም ዝግበር፣ ቀጺልካ ወይ ድማ ስዒብካ ከም ዝግበር፣ puis ነቲ ስዒቡ ድመጽ ማለት እዩ። እዚ ኦርድ ዝብለኩም ደለዎ ኣለዎ። D'abord፣ puis፣ ensuite፣ après፣ እዚኦም ኩሎም እቶም ናይ ኦርድ ዝኽተሉ እዮም። ነቲ ግዜ፣ ሕጂ ታሪክ እንድሕር ዳ ወይ ድማ ኣብነት ኮሜዲ እንድሕር ዳ ናብ ንገልጽ ሃሊና፣ ቅድም ኣሎ፣ ብታራ ዝኸዱ ነገራት ኣለዉ፣ ሓደ ብሓደ ማለት እዩ። ኩሉ ይኮነን ብሓደ እቲ ኢንፎርሜሽን ዝመጻና እንተዘይኮይኑ ኮሜዲ ይኮነን። Rarement ውሕድ ግዜ፣ soudain ሃንደበት፣ souvent ብዙሕ ግዜ፣ tard ደንጊ፣ tard ኣብ ግዜ ደንጊ ማለት እዩ። Toujours ኩሉ ግዜ፣ tôt ብንግኡ ብኣግኡ ወይ ድማ ብቕልጡፍ፣ tout à coup ሃንደበት፣ tout de suite ሕጂ፣ ንዚኦም እዮም እቶም ዘለዉ ንኣብነት ማለት እዩ። ብሓፈሻዊ መልክዕ ተርጊመናዮም ኣላ። እታ ዘለና ንኣብነት እንታይ ኣብዚ? Demain je joue du foot avec mon équipe። እንታይ እታ ቀንዲ ንዓና ኣብዚኣ ሕጂ እንታይ ይብለና ኣሎ? ተሓቶ ክንሕተት ኣለና። Quand je joue du foot avec mon équipe። እታ ሓሳብ እንታይ እያ ትብለና ዘላ? ጽባሕ ምስቶም ጋንታይ ኩዕሾ ክጻወት እየ። ኦኬ፣ ሕጂ እቲ ኣድቨርብ ክንደልዮ እንድሕር ደኣ ኮይና፣ ኣብ እሞ ኸዓ ኣድቨርብ ድቶ መኣስ እዩ ክጻወት ምስቶም ደቂ ጋንትኡ? ጽባሕ። ባርከስ እታ ናህና ኣድቨርብ ኣብዚ ቅድሚትና ኣለ፣ ዱማ ማለት እዩ። ሕጂ ንዓ ወሲድና ኣብነት ሓደ ብሓደ ክንሰርዖም ክንፍትን ኢና። ነዚኣ ንወስዳ ኢና። እንታይ ኢልና? Demain, je joue du foot avec mon équipe ይብለና ኣሎ። Avec son équipe, il joue de foot። ሕጂ እዚኣ እንድሕር ደኣ እታ ዱማ ኣሊና ንሕና፣ ምኽንያቱ እሱ እዩ እቲ ቀንዲ ዕላማና ክንግደሰሉ ዘለና። ዝተፈላለየ ኣብነት ክንእቱ ስለ ዝደለኹ እየ። ኣርባዕተ ኣብነት ኣኽለና እዩ። ኣብዚ ሕጂ እታ ቀዳመይቲ እንታይ ነይራ? ዱማ እያ ነይራ። ጽባሕ እዚኣ እታ ቀንዲ ናህና እንጣሽምና እያ። እታ ናህና ኣድቨርብ እያ። ጽባሕሲ ኩዕሾ ክጻወት ከም ዝኾነ ምስቶም ደቂ ጋንትኡ ንፈልጥ ኢና። ነታ ካልኣይቲ እንታይ ክንቀይራ ንኽእል ኢና? ኣብ ኬ ክንቀይራ ንኽእል ኢና፣ ወይ ድማ ካልእ ኣብነት ክንርኢ ንፍትን። ዱማ ርኢናዮ። ካልእ እንታይ ክንርኢ ንኽእል ኢና? ኻኽሞ፣ ንኣብነት ኻኽሞ ሓደ ካብቲ ሳሕቲ ንጥቀመሉ ነገር ኢለኩም ነይረ፣ ወይ ድማ ሱዳን። ዝኾነ ኣብነት ወሲድና ክንጥቀመሉ ንኽእል ኢና። እየኽ እንድሕር ደኣ ወሲድና ክትቅየር እያ እታ ሓሳብ። እየኽ ተኾይኑ፣ እታ ናህና ሓሳብ ክንቅይራ ኣለና። ምኽንያቱ ጽባሕ እንድሕር ደኣ ኮይኑ ህልው ግዜ ክንጥቀም ኢና። እዚ እቲ ዝረኣናዮ፣ ቀዲምና ዝረኣናዮ። እንድሕር ደኣ እየኽ ኮይኑ ግን ናይ ትማሊ ሕሉፍ ግዜ ስለ ዝኾነ፣ je joue ደይኮነ፣ j'ai joué። J'ai joué de foot avec mon équipe። እቲ ፍልልያ ምንታይ እዩ? ኣብ ኮንጁጌዝን ጥራይ እምበር፣ እቲ ሓሳብ ኩሉ ግዜ ትማሊ ኩዕሾ ተጻዊተ ምስ ደቂ ጋንታይ። ተጻዊተ። ጽባሕ ኩዕሾ ክጻወት እየ ምስ ደቂ ጋንታይ። ፍልልይ ኣለዎ። መኣስ ምዃኑ እቲ ግዜስ፣ ሕጂ እውን ብዛዕባ ግዜ ኣብ ናይ እዚ ግን ካልእ ዓይነት ኮንሰፕት ስለ ዝኾነ ዝሓለፈ ግዜ ዝረኣናዮ እዩ። ኦኬ፣ እየኽ ርኢና ኣለና። እዚ እውን ሓደ ካብቲ ኣድቨርብ ናይ ግዜ እዩ። ካልእ ክንርእዮ ዝደለኹ፣ aujourd'hui፣ aujourd'hui ክንሪኣ ንኽእል ኢና። Aujourd'hui። ኦኬ፣ እዚ aujourd'hui እንታይ ማለት እዩ? ሎማዓንቲ ማለት እዩ። ሎማዓንቲ ምስ ደቂ ጋንታይ ኩዕሾ ይጻወት። ባርከስ ሎማዓንቲ መኣስ እዩ ምስ ደቂ ጋንቱ ኩዕሾ ይጻወት? ሎማዓንቲ። እዛ ካልኣይቲ ፍራዝ ከ እንታይ ትብለና? ትማሊ ምስ ደቂ ጋንቱ ኩዕሾ ተጻዊቱ። እዚ ባይ ዘ ወይ ተጻዊቱ ነቲ ሕሉፍ ዝሕብር እዩ። J'ai joué ማለት ተጻዊተ፣ je joue ማለት ይጻወት። ሕጂ j'ai joué ማለት ዣዡ ከኣ ኣብዚ ንህለኩም j'ai joué። እቲ ሕጂ du foot ማለት ከኣ፣ du foot ባይ ዘ ወይ ኣብዚኣ ክነስተብህለላ ዘለና፣ du foot፣ de la foot ኣይንብልን ኢና፣ ወይ ድማ de le foot ኣይንብልን ኢና። Du foot ከምዚ፣ ንሽኮር ካልእ ዓይነት መምዘኒ ኣለና፣ ሓደ ክልተ ሰለስተ ኢልና ንቆጽሮም ኢና። ንማይ ከምኡ እውን ብመንጽር ሊትሮ ገለ ኢና ንቆጽሮ። ንኹሉስ ነናቱ ሕጊ ስለ ዘለዎ፣ ሕጂ ኣብ ቋንቋ ከኣ ከምኡ ኣሎ። ሕጂ du sucre ኢና ንብል። ባይ ዘ ወይ ኣርቲክል ዘለዎም ቋንቋታት ማለት እዩ። ንኣብነት ከም ፍሬንች፣ ዶች፣ ኢንግሊሽ ምናልባት ንብል ዲና፣ ተዘይተጋግየ ንብል ኢና። ንኢንግሊሽ ኩሉ ግዜ the ኢና ንጥቀም። ኣብዞም ኣርቲክል ጥቀሙ ቃላት ግን፣ ቋንቋታት ግን ይቕሬታ፣ ኩሉ ግዜ መን ንመን ከም ዝውክል ክንፈልጥ ኢና። ቀጺልና እውን ሽዑ ብደቂቕ ነገር ክንርእዮም ኢና። ሕጂ ንኣብነት ነዞም፣ de l'eau፣ de l'eau ክንብል ኢና። De l'eau፣ avec de l'eau፣ ኦፕ፣ de l'eau ክንጥቀም ኢና። ከምዚ ግን de la foot ኣይንብል ኢና። En fait፣ እቲ ማስኪሊን ዝኾነ ንኣብነት፣ de le ኣለና፣ ንዑ ኢና ክነጥፍኦ ፈቲና። ወይ ድማ de la ኣለና፣ ንዑ ኢና ክነጥፍኦ። ድሕር እዚ ዘይጥቀም ተኾይኑ ሓደ ነገር ግን እንታይ ኢና ንገብር? Du፣ du ይጥቀም። ኦኬ፣ ሕጂ እቲ ሓሳባና እዚ ንእግረ መገደይ ባይ ዘ ወይ፣ avec mon équipe ተወሳኺ ሓበሬታ እዩ። ምስ መን ይጻወት? ምስቶም ደቂ ጋንትኡ። እንታይ ይጻወት? ኩዕሾ። መኣስ እዩ ተጻዊቱ? ጽባሕ፣ ኣብዚ ትማሊ፣ ኣብዚ ከኣ ሎሚ፣ ኤክሰተራ። እዚ እቲ ሓሳብ፣ እቲ ኣድቨርብ ሲ ንግዜ እዩ ዝገልጽ፣ እንድሕር ዳ ንሪኦ ዘለና። ንግዜ ብምግላጹ ከኣኒ ጠቕላላ ነቲ ሓሳባት ብዛዕባ ትርጉማስ ይቕይር ኣሎ። ተጻዊተ ኣይኮነን ድብል ደሎ፣ እንድሕር ዳ demain ኢልና፣ ባርከስ ጽባሕ ከም ጻወት ኢና ንፈልጥ። ነቲ ሓሳባት ዓቢ ታራ ኣለዎ ክቕይሮ ማለት እዩ። እዚኦም እዮም፣ ንሕጂ ከም ኩሉ ግዜ ከኣ እንታይ ትርጉሞም ርኢናዮም ኢና። ሓደ ብሓደ ጥቕጥቕ እንዳበልኩም ነናትኩም ሓሳባት ስርዑ፣ ከምዘን ክንሰርዐን ዝጸናሕና ማለት እዩ።